ሓንቲ ሰበይቲ እድሜን ድፍእ ዘበላ ጓል 70 ዓመት በዓል ትጸጋ በዓል ቤተን በሓደጋ መኪና ምስ ሞተ ክንደቦን ኣደን ኮይነን ዘዕበየኦ ወደን ኮፊለን እንዳዕለላ ከለዋ ሓደ ዑፍ በሪሩ ብምምጻእ ኣብቲ ካንሸሎን ዝነበረ ዓብይ ገረብ ይዓልብሞ በተነዊሕ ኣፉ ገይሩ ነቲ ጉንዲ ትኹብ የብሎ ወየን ሰበይቲ ወደይ ሓላል እዚ ዑፍ እንታይ እዩ ብማል ይውከስኦ ወደን ድማ ኳኽዩ ይብለን ዑፍ ግና ምትኽታኹ ኣይቋረጸን ወደይ ሓላለይ እዚ ዑፍ እንታይ እዩ ብማል ደጊመን ይሓትኦ ዓይነን ፍጥጥኢሉ እንዳጠመተ ማማ ሕጂ እኮ ነጊራክየ እዚ ኳኽዩ ምሽለኪ ብማል መለሰለን ግና ዑፍ መመሊሱ ንተገረብ ይትኽትኽ ብምንባሩ ወደይ ናተይ እዚ ነገር እንታይ እዩ ብማል ሳልሳይ ሕቶ ሓቲተንኦ ሰለስተ ግዜ ተመሳሳለ ሕቶ ብምሕታተን ቁጥዕ ኢሉ እዋዕ ማማ ኣይትሰምዕን ዲኺ ዘለኺ ምሽ ነግረክ ከለኹ ኳኽዩ ክብል መለሰለን ሰበይቲ ሕጂ እውን እቲ ዑፍ ይትኽትኽ ስለ ዝነበረ ንራብዓይ ግዜ ወደይ ብርሃነይ እዚ ነገር እንታይ እዩ ክብላይ ሓትኦ ወዲ ዓዝዩ ብምሕራቕ ተቆጢዑ ማማ ስለምንታይ ኺ ካብ ዝወዓልክዎ ትገድኒ በቃ ንሓንቲ ሕቶ 10 ግዜ ትደጋግመለይ ክኸደልክ ዲኺ ደሊኺ ዋ ጉድ ረኺበ ኳኽዩ እንዳበልክኹ ስለምንታይ ጦቕ ተብልኒ ብማል ብጭዳረ ድምፂ ተዛረበን ወየን ሰበይቲ ካፍቲ ኮፍ ዘላሉ ዱካ ብድዲለን ሕራይ ዝወደይ ቅድሜኻ ይስጣሕኒ ኣነ ዘይረሕቐልካ ብማል ንውሽጢ ገዛ ኣቴን ነታ ብንሽተኑ ከሎ ፍሉይ ነገር ኣብ ዝገብረሉ ግዜ ብሓጓስ ኣብ ድያሪ ዘስፍርኦ ዝነበራ ተግባር ቁልዕነቱ ካብ ሳጹን ኣውፂን እንካበል እዚ ኣንብባ ኢለን እቲ ጭሕግርግር ዝበለ ጽሕፍተን ከንብቦ ሃብኦ ገንፂሉ ድማ ካንብብ ጀመረ ሎሚ ናይ ወደይ ሳልሳይ ዓመቱ እዩ ናይ ንግሆ ንዓመቱ ዘዳለ ኩሉ ጎጎ ሕምባሻ ቆሪሰሉ ናይ ኣጋምሸት ምስኮነ ድማ ኣብ ደገ ገዛና ኮፊልና እንዳጻወትክዎ ሓደ ዑፍ እንታይ ከም ዝደለየ ኣብታ ዓባይ ገረብ ናይ ካንሸሎና ኮይኑ ነቲ ጉንዲ ኳሕ ኣበሎ ወደይ ድማ ተገሪሙ በኣድናቆት ን21 ግዜ በቲ ሰሚዕኻዮ ዘይጽገብ ኮልታፍ ቃላቱ ገይሩ ይሓተነሎ ኣነ ድማ ተደኒቑ ስለ ዝረኣኽዎ ሕቑፍ ኣቢለ እንዳሰዓምክዎ 21 ግዜ ኳኽ ምዃኑ መሊሰሉ ብርግጽ ልዕሊኡ እንተዝሓተን እውን ንኽምልሰሉ ድሉት እየ ዘለኹ ዝብል ዲያሪ ናይ ወላዲቱ ኣንበበ ኣዒንቱ ብንብዓት ተመሊኡ ኣካላቱ ተሸቕሪሩ ከንቀጥቅጥ ጀመረ ብዝመለሰለን ዘይዕግም መልሲ እናተጣዓሰ ማሚ ሓላለይ ተጋጌየ ፍጹም ኣይክድገመንን እዩ ንሕጂ ይቅርታ ግበርለይ በለን ንሰን ድማ ብልበን እናተሓጎሳ እግዚአብሔር ይቅር ይበለልካ ዝወደይ ሓላለይ እንታይ ዶ በዲልካኒኻ ዘይናይ ነገር ወላዲት ኣቕሪበየ እምበር ክጎድአካ መዓዝ ኮይነ ብማል ኣድኒነን መረቆኦ ንወለድና ኣብ ግዜ እርጋኖም ኣብ ዕቤቶም ከም ሸኽሚ ብምቁፃር ገጽ ከሊና ገጭገጭ ክንብለሎም ዘይኮነስ ኣብ ጎኖም ብምዃን ብፍቕርን ብትሕትናን ብፈሽኽታን ክነዕልሎም ይግባእ ምኽንያቱ ሩዋ ሰጊሮም እምባሓኺሮም ፀሓይ ተፃዊሮም ቁሪ ተሃሪሞም ንዓና ልዕል ከብሉ ንባዕሎም ትሕቲሎም ኣብ ትሕቲ ሰባት ተገዚኦም እዮም ኣብ ዘብፂሖምና ሎሚ እኳ ጉልበቶም እንተደኸመ ዓይኖም እንተጨምጨመ ሕቆኦም እንተጎበጠ እዚ ኩሉ ግና ንዓና ኣብ ዝለዓለ ናይ ህይወት ናብራ ንኸቕምጡ እዮም ኣምላኽ ዕድመን ጥዕናን ንወለድና ይሃቦም
نزي channelي اندحر فتيخمو سابسكرايب قربو يغني لي سنة معلتي.